ፕሪቶሪያ ውጽኢት ቃልሰናን ሙስዋትናን ግዚያው ምህዳር ድማ ውጽኢት ስምምዕነት ፕሪቶሪያ ኮይኑ ክሳብ ስሩዕ መረጻ ተኻይዱ ብህዝቢ ዝቆመ ስሩዕ መንግስቲ ዝህልወና ዝለዓለ መንግስታዊ ሓላፍነት ዝተዋህቦ መፈጸመ ኣካል ብምዃኑ ኣብዚ መድረኽ ዝተሳተፍና ኣካላት ኣባልና መላእ ህዝብናን ኣብ ጎኒ ግዜያዊ ምምሕዳር ተሰሊፍና ዝተጀመሩ ሰላም ናይ ምፅናዕ ኣብ ምዕዋት መደባት ዳግመ ህንፀትን ሕውየትን ትግራይ ኣብ ዝግበር ምርብራብ ካባና ትፅኢት ዝግበር ኩሉ ክንፍፅም ወሲና ኣለና። ክልተ ቅድሚ ኩልን ልዕሊ ኩልን ስምምዕነት ሰላም ፕሪቶሪያ መልዩ ክትግበር ብፍላይ ድማ ኣብ ራያን ጸለምትን ዝተጀመረ ካብ መረኮቱ ዝተማዛበለ ህዝብና ናይ ምምላስ ሓራ ዝወፀ ህዝብና ሓራ ናይ ምውፃን ሕገ መንግስታዊ ላዕላዊ ግዛኣት ትግራይ ናብ ዝነበሮ ናይ ምምላስ ስራሕቲ ብዕቱብ ንምፍፃም ወሲና ኣለና። ሰለስተ ዝተረኸበ ኣንጻራዊ ሰላም ብምዕቃብ ካብዚ ብዝሓሸ መንገዲ ንክፍፀም ብምግባር ህዝብና ናብ ሙሉእ ሕውየትን ልምዓትን ንምእታው ኣብ ዝግበር ምንቅስቃስ ብሙሉእ ናይ ሓፋሽ ተሳትፎ ክንረባረብ ወሲና ኣለና። ኣርባዕተ ውድብና ህወሓት ዋላ እኳ ብስምዕነት ፕሪቶሪያ ኣፍልጦ ረኺቡ ከም ውድብ ዝፈረመን ኣብ ቅድሚ ዓለም ዝተስማዕምዐን ውድብ እንተኾነ ብሰንኪ ዘይሓላፍነታዊ ውሳነ ውልቀ ሰባት ከም ብሓድሽ ክምዝገብ ተገይሩ ናብ መንቀርቀር ኣትዩ ኣሎ። ይኹን እምበር ውድብና ህወሓት ብመሰረት ስምምዕነት ፕሪቶሪያ ናብ ዝነበሮ ሙሉእ ኣፍልጦን ቁመናን ብምምላስ ህዝባዊ ውድብ ኮይኑ ኣብ ቃልሲ ትግራይ ርኢ ተርኡ ንክፃወት ግቡእ ሰላማዊ ቃልሲ ክንገብር ኢና። ሓሙሽተ ንፀቢብ ረብሓን ምንዋሕ ስልጣንን ዝተወሰኑ ውልቀ ሰባት ወይ ውጅለ ተባሂሉ ህዝብናን ውድብናን ናብ ሓደጋ ዘእቱ ብሽም ውድ ምድሓን ዝካየድ ዘሎ ጉባኤ ዘይሕጋውን ቅቡልነት የብሉን ብምዃኑ ኣብዚ ጉባኤ እዙይ ዝውሰን ዝኾነ ዓይነት ውሳነ ተቐባልነት ስለ ዘየብሉ እዚ ጉጅለ እዙ ዝገብሮ ምንቅስቃስ ንህዝብና ናብ ዝኸፋ ሓደጋ ጥፋኣትን ስለ ዝወስድ ካብ ሎሚ ጀሚሩ ህዝብናን ኣባልናን ብትረት ክቃለሶ ደው ከብሎን ንፅውዕ። ነዚ ስዕቡ ብብድዕን ትንቢትን ዝግበር ነገር እንተሃልዩ ንዝፍጠር ዝኾነ ይኹን ኣሉታዊ ውፅኢት ተሓታቲ እቲ ጉጅለ ጥራሓን ምዃኑ ነፍልጥ። ሽዱሽተ ኣብዚ ሕጋዊ ጉባኤ ተደናጊሩ ዝሳተፍ ዘሎ ኣባልን ኣመራርሓን ውድብ ንምድሓን ካብ ዝብል ቁኑዕ እምነት ዝብገስ ኢልና ስለናኣምን ንውሳኑ ዘለና ክብሪ ልዑል እዩ። እንተኾነ ግን እቲ ጉጅለ ዝኾነ ዘሎ ናይ ጥፋኣት መንገዲ ስለ ዝኾነ ናብቲ ሕጋዊ ውድብ ናይ ምድሓን መንገዲ ተመሊሱ ኣብ ጎኒ ውድብን ህዝቡን ኮይኑ ተሰሊሙ ክቃለስ ንፅውዕ። ሸውዓተ መላእ ህዝብና ኣባልናን ካድርናን ሒዝና ውድብና ህወሓት ካብዚ ገጢምዎ ዝኒሄ ናይ ምትርታርን ምጥፋእን ሓደጋ ብምውፃእ ውድብና ህወሓት ንበይኑ ስልጣን ዝብሕግ ውድብ ዘይኮነስ ምስ ካልኦት ውድባት ምትሕባርን ብምከኣልን ንረብሓን ባህግን ህዝቢ ትግራይ ክበሃል ዝሰርሕ ዲሞክራስያዊ ውድብ ክኸውን ክንቃለስ ኢና። ሸሞንተ ሰላም መማረፅ ዝየብሉ ሕርያ ውድብናን ህዝብናን እዩ። ንህዝብና ተመሊሱ ናብ ኩናት ዘእቱ ሽርሕታት ዝፈጥር ናይ ውሽጢ ይኹን ናይ ደገ ሓይሊ ብትረት ንቃወም። በዚ ዝተዋዓሉ ዘለዉ ሰላምና ዝዘርጉን ሸራርፉን ምልክታት ኣብ ጎኒ መንግስትናን ህዝብናን ሓይልታት ፀጥታን ክልልናን ብምዃን ክንምክቶም ተስማዕሚዕና ኣለና። ትሽዓተ ዝኸበርካ ኣብ ውሽጢ ዓድን ወፃእን ትርከብ ህዝብና ኣባልን ማሓውር ውዳበታት ውድብ ህወሓት ደገፍቲ ውድብና ተናሓናሓቲ ውድባት ትግራይ ኣብ ውሽጥን ዓድን ወፃእን ትርከቡ ማሕበራት ብዲሞክራስያዊ መንገዲ ህዝባዊ መረፃ ተኻይዱ ስሩዕ መንግስቲ ክሳብ ዝጣየሽ ኣብ ዝርያ ግዜያዊ ምሕዳር ትግራይ ክትዓስሉ ንፅውዕ።
ዝኸበርኩ ሓይልታት ፀጥታ ትግራይ ኣብ ውሽጢ ውድብና ተፈጢሩ ዘሎ ናይ ሓሳብ ኣፈላላይ ከምቲ ኩሉ ግዜ ትገብርዎ ስኽን ኢልኩም ብምርኣይን ብዘይሸራዊ መንገዲ ፀጥታን ሰላምን ህዝብና ብዝግባእ ከም ተኽብሩ ዘለና እምነት ዝለዓለ ምዃኑ እናገለፅና ዝሓስኩምዎ ዘይሸራዊ መንገዲ ኣጠናኺርኩም ክትቅፅሉ ንፅውዕ። ኣባላትን ኣመራርሓን ህወሓት ዕለት 12 ነሓሰ 2016 መቐለ ክብርን መጎስን ንፅዋዕትና ሰላምን ፍትሕን እንተቓላይ ህዝብና ይረመ።